كميك أنهم كراتها ذا channel أبزلكم سلامكم بزح اندابلكم نتهبون دقف بلب اندامسكنكم إذا زانتا بزح نقرات ذات على لاد حاجوس حازن شجر مكرا كم فقراء هيوت زحزة سلسخونت كسامود أتاك تكاتلوا بزاقات أمي انداتلاوكو ناب زانتا كم محالفكم اتوقو አዳራሽ ካብ ዝተፈላለ ሃገር ብዝመጹ ሰብ ጸጋ ዝርኡይ ተኸዩሎም ገሊኦም ዘፍጣጣት ገሊኦም በረሓት ገሊኦም ቀጣንቲ ነይን ጸውኢኻ ነይን ኢኻሞ ክትገድፍ ብሕጸር ዝበለ ገንዘቦም ጓሓፍ ሰዓንሉ ከእለ 50 ዝዕድመ መልእሞ ዘለዎም ገንዘብ ክበሃል ከሎ ግና ተራ ገንዘብ ዘይኮነ ቆጢርካ ዘይትውድኦ እዩ መስታይ ትበልካለ ኣብቲ አዳራሽ እኹል ዘይጉዱል ፈቐድኡ ተቐሪቡ ስለዘሎ كساتي زدلي كم دليتيو كونغنا كاند زمصون ጉዳይ ካልእ ስለ ዝኾነ ብዙሕ ናብኡ ዘድሓበሰብ ኣይረኣይኒዮም በሉ ጫራታ ክንጅምርና በለ ሓደ ቀጢን ደቂሉ ኣብ መንከሱ ጭሕሚ ወጥጦ ዝመስል ዘንጠልጠለ ሰብኣይ ትርኢቱ ካብ ነፍሱ ጭሕሙ ዝረግዱ ዝመስል ከመይሉ ነታ ብዕንፀይቲ ዝተሰርሐት ማርቴሎ ሒዝዋሎ ኣማን እዝኪሂርዋንኡም ዝሰምዖ ሰብ ስለዘይረኸበ ግዳ ኣብቲ ደው ንኽብለሉ ዝተዳለሉ ቦታ ኮይኑ ጨረታ ክንጅምር ንብላለና ኢሉ ነቲ ኣብ ቅድሚኡ ዝነበረ ጣውላ ገምስ ኣብሎግና እቲ ገዛ መዋዕለ ህፃናት ከምዛ መሲሉ ዘይጸንሐ ንዕለቱ ጸጥበለ በቃ ከምዛ ዝተዛረበ ክቕጠል ዝብል ዘረባ ዘመሓላልፈ ድምፆም ሕጥም ኢሉ ተረፈ የእንቶም ግና ናብቲ ካብ ጫፍ ናብ ጫፍ ተዘርጊሑ ዝነበረ መጋረጃ የቋምታ ዘለዋ እሞ ተዳሊኹም ዲኹም مس بلوم غرورو انده سحله وناني مارتيلو اوبلو بحبر نتي استعدلو قصرنل علي انداوت اوتم نزي مس ارغاغص اچاراتي نتنا امنا ازين قناجو صغرن دارغ ام اكورن زبصحكنا بريجن كستمون طرحفيت ماكل مغارجا دويلن زنبر اولد ملكت مس اما حلفه اتحانتن صغام اتحانت خان يمان هيزن نناب صغ انداغيا نتي تشفينو زنبر مغارجا جلح مس ابلوم بمولوتي ابتي اداراش تاكيو زنبر تچاراتاي كمزا سغا زرعي زبي كلز غيزي وسدن كنا بزي ولا حدا مكنات ايكونن زلزيوم اوشت بيترو قصر استلطفن طرح نفسن آلد سلازنبرايوم مبزحتي انغنا ابغص اناي تسفا مقرات سميت يرأ نبره بزي دليتن او دويلن كمزلوان نمغمات ايصغمنيوم ጻዕዳ ቆርበት ዙንና አለድ ከመማ አርት ግዲ ሐሲቦ መን እንተ ሓለዋ ካዝበዝሐ ግና ጸሊም ዝቆርበተኒን እሙ በለ አጫራቲ እዚኤን ትርኢውን ዘለኹም ቆናጁ ወዲ ዝበሃል አይፈልጣኒን ረአይወን እስከ ንሰንን ቆመናን መቼም ድንግል ደሊኹም ካብ ዝተፈላለ ሃገር ከም ዝመጻኹም ዘይካሓድ ሓቂዩ እንሐለ ሽሻይ እንሐለ በረኸት ንስበሎም ካብ ዘረባ ተበዝሕ ግዳ ዘይጅምር እንዳበሉ ዝሓርቆም ዝመስሉ ቆረሩ መስበሉ ንሱን ዝተረድኦ ዝመስል ናብታ ኣብ ከባቢ ጎና ቁጽሪ 13 ዝተለጠፈላ እንዳመልከተ ነዚ ኣመበገሲ $10,000 ኢሉ ምስ ጀመረ ኣብ ማእከል ኮፍ ኢሉ ዝነበረ ጉልበት በራሕ ሰብኣይ ሽጋርኡ ኣብ ኣፉ ቀርቂሩ ነቲ ሂዝዎ ዝነበረ መመልከቲ ሓፍ ምስ ኣበለ 10,000 ዝቕጽል ኣሎ ዲ እንዳበለ ቀባሕባህ ምስበለ 15 ዝጽወ ኢዱ ሓፍ ኣበለ እንዳበሉን ኣመበል $45,000 ፋይል ተኣጽዩ ሓደ ቀጢን ግና እድሚኡ ዘገበጦ ዳርጋ ሽማግለ ክትብሎ ዝቐልል ሰብኣይ ስለስተዓወተላ ቁጽሪ 13 ካብቲ ቦታ ምስተዓለት ናብ ቁጽሪ 12 ሰጊሩ እዚኣ ተርእዋ ዘለኹም ጓል ከዓ ገና ከም ናይ ኮንጎ ሉል ዳይመንድ ተፋሒራ ዘይተወደአት ወረንታይ ክትፋሓር ገና ተዓቢባ ዘላ ሊንጆ ትመስል ጓል እንዳበለ ህንጡነቶም ኣበሪኹ
$12,000 ጀመረ። ዳይመንድ ምስ ሰምዐ ግዲ ቅድሚ ሕጂ ብዘይ ሕጋይ ኣገባብ ዝገህጦ ዝነበረ ናይ ኣፍሪቃዊት ሃገር ኮንጎ ዳይመንድ ኮይኑ ተራእይዎ 20,000 ምስ በለ ካብ ቤልጅየም ዝመፀ ሓደ ጻዕዳ ኩሎም ኣብቲ ገዛ ዝነበሩ ቀባሕባሕ በሉም እንዳበሉን ኣብ መወዳእታ $50,000 እቲ መጀመርታ ዝፀውዐ በዓል 20,000 ስለስተ ዓወተላ ብተሓጓስ ሰኺሩ ነዝን ኣዋልድ ንብረት እንዲም ጌሮመን ንብረቱ ክጥርንፍ ደኣ ብድድ በለ። በሉ ሕጂ ከዓ ናብ መበል ቁፅሪ 11 ክንሰግር ነይሉ ገዲንኡን ማሪኻቶ ኮይና ኣብ ክንዲ ዝዘረብ ስቕበለ ኮይኑ ግና ስርሖ ክገብር ስለ ዝነበሩ ከምዛ ትርእይዋ ዘለኹም መወዳደርቲ ዘይብላ ንሳን ፀጉራን ስሩዕ ቁመናኣ ዘይወደቐ ዘይተሓዳሓሰ ኣጥባት እንዳበለ ኣፎ ማይ ምስ ኣማኣገ መበገስ ኢሉ 16,000 ፀውዐ። ጓል ግና ብደዋ ብምእጉርታ ንብዓት ፀረር ተብል ነበረት። እቲ ንብዓታውን ድሮ ኣብ ክሳዳ በፂሑስ ኮረር እንዳበለ ብመንጎ ኣጥባታ ሓሊፉ ነትሃቲ ይቕፅል ነበረ። ኢደን ንድሕሪት ኣጣሚራንን ደው ኢለን ዘለዋ ወላ የሐኺኹን ኢለን ክፈትሓ ይፍቀደለን እዩ። ከምኡ ምስ ዝገብራ ኩርማጅ ዝፅበየን ከንዲ ዝኾነት እያ ከዓ ንብዓታ በብሓደ ውሕጅ እንዳሰርሐ ከሎ ስኢላ ተእዘቡ ዝነበረት። ኣብ መንጎ ግና እንታይ ከም ዝመፃ ሓንደበት ንድሕሪት ተጠሚሩ ዝነበረ ኢዳ ብምፍታሕ ነቲ ቤትሮ ብእግራ ኣይትበል ብኢዳ ክትሰሓሎ ጀመረት። ሰብ ጉዳይ እንታይ እንዳበሉ ድንግርግር ስለ ዝበሎም ኣውኣበሉ። ኣጫራቲ ግና እቲ ሙድ ክበላሾ ስለ ዘደለየ ፀባ ፀገብ ዝኾኑ ክልተ ኣጋብዝ ሰፍሲፎም ክወስዱ ኣዘዘ። ንሳቶም ከም ተባሃሉ ገበረ እሞ ኣብ ሓደ ክፍሊ ሰንዶም ማዕጾ ሸጊጦም ከዱም። እቲ ኣዳራሽ እግርግር ኣትዎ ከምዘይፀንሐ ኣጫራቲ ስለ ዘረጋግኦ ናብታ ትቕፅል ጓል ኣበሉ። እታ ቁፅሪ 11 ጓል ግና ኣብቲ መሬት ተዘርጊሑ ዝነበረ ፍራሽ ኮይና ንነብሳ መሸፈኒ ዝኾን ሓሰስ እንዳበለት ምልቃሳ ቀፀለት። ኮይኑ ግና እታ ኣብ ስግራ ፍራሽ ደቂሳ ዝነበረት ናይጀርያዊት ጓል ብእንግሊሽ ጌራ በጃ ክስብቐሊ መፂኦም ከይድረርኺ እንተበለታ እኳ ክትሰምዓይ ከኣለተን ክፍኦ ክትርኢ ስለ ዘድሌት ክትብእዳውን ስለ ዝነበራ ምን ሞ ሽምኪ ምስ በለታ ናብኣ ፅጊ ኢላ ሰላም በለት። መሊሳ ሕንቕንቕ እንዳበለት ሰሚዒ ለኺ ሰላም በዘይ ድሌትኪ ኣብዚ ከም ዝመጻኺ ዘይካሓድ ሓቂ እዩ። ንዓይ ንበዓሎም ኣብ ገጠር ኣደይ ከለኹ ንኤሮጳ ክነስረኪና ብምባል እዮም ኤሮጳ እትየ እንዳበልኩ ናብዚ ሂዞም ንመፅኦም። እቲ ፈለማ ከምዚ ትበኽየ ዘለኺ ይበክ ነይረ። የግዳስ እዚኦም ኣረመኔታት ምሕረት ዝበሃል ኣይፈልጡን እዮም። ብኤሌክትሪክ ገይሮም ሕቆይ ምስ ለብለቡኒ ኣብ መስመራቲ እንዳበለት ክዳና ሰብሲባ ነቲ ኣብ ሕቆኣ ዝገደፍላ በሰላ ከተሪኣ ጀመረት። ነዚ ምስ ረኣየት ሰላም ብዘይ ልበ በስመ አብ እንዳበለት ኢዳ ማኣተበት። እወ ሰላም በለት ናይጀርያዊት ጓል ርኤ ከለኺ እዚ ቦታ ኣራዊት ሰብኣውነት ዝጠፍኦ እንስሳዊ ባሕሪ ዝነገሶ ወረ እንስሳ ከማን ዝሕሸልዩ ብሕፅር ዝበለ ንሕና ኣብዚ ሰዓት ካብ ተራ ንብረት ዝሓሰርና የግዳስ ብገዛእ ኣካላትና እንዳተፃወቱ ገንዘብ ንፍልፍል ማሽኖም ስለ ዝኾንና ክሳብ ዝኸውን ንስኺ ጥራሕ
ስንኺ ናኺስኪ ክትጓዓዝ ኣለኩ እምበር ከደንግጸልካ ከይተሓስቢ ንምዃኑ ናብዚ ካብቲ መጽእ ክንደይ ጌርኪ ምስ ሓተተት ድሮ ነቲ በሰላም ምስ ረኣየት ብዘይ ልባ ንብኣት ገዲፍዋ ስለ ዝነበረ ሸውዓተ መዓልቲ ምስ በለት ሓዳሽኺ ምስ በለት እወ ግና ኣበይ ዘለኹ ምስ ሓተተት ሰላም በትሖት ድምፂ ኣነ እውን ኣበይ ከም ዘለኹ ኣይፈለጥኒ ግና ኣብ ገሊኡ በረኻታት ሊብያ ዝኾን ኣቤት ኣብዚ ዝካየድ ዕብዳን ግፍዒ ይሰውረና ጥራሕ ዘብል ምስ በለት ሰላም በፍርሓት እንዳንቀጠቀጠት ከላ ብሓይሊ መዓጾ ተኸፈተሙ ብክሳዳ አንጠልጢሎም ሰለስተ ኣግባስ ናብ ሓደ ክፍሊ ብምውሳድ ንስኽስ አንቶይ እንታይ ጌርክ ማለት እዩ እንዳበሉ ከም ሕሱም ከሰሓልዋ ጀመሩ ዝኣክሎን ፀገዩን ናብቲ ክፍሊ ኣምፂኦም ሰንድዋ እታ ናይጀራዊት ናይ ከምዝታት ግርም ተመክሮ ስለ ዝፀንሓ ማይ ጨርቂኣ ተርኪሳ ክትፅብያ ስለ ዝፀንሐት ክእደር ዘላ ጀመረት የግዳስ ቃንዛ ስለ ዝበርትኣ ከሳብልኒ ሓፍተይ ማርኣ እዊ ኣዴ ማዓረይ ሞት ኩልኪ እንዳበለት ኣቐንዘወት ድሓን ዝወረደና ምቕባል ጥራሕ እምበር ካብዚኦም ዳ እንታይ ክትፅበል ኢልኸ እንዳበለት ክደር ዘላ ድሕረ ምጽናሕ ብጎና ከም ትድቅስ ገበረታ ናይቲ ገዛ ሕጊ ጽኑዑ ዝበሉኻ ትእዛዝ ኣይ ምስ ትብል ግና ክሳብ ናብ ሞት ዘብፅሕ መግረፍቲ ዝፅበየካ ነሳቶም ዘገድሶም ገንዘብ እዩ ብቁርብተ ገንዘብ ካብቶም ዘምጽውኦም ይቅበሎም ሽዑ ነተን ድንግል ዝኾና ናብ ጨረታ ይውርድዎን ሽዑ ክብረተን ይሕሊፈን ብዘይድሌት ምስ ሓባ ብሕሱር ገንዘብ ምስ ማንም ከም ዝድቀሳ ይገብሩ ኣብ ዓመት ቢልዮናት ዝግመት ዶላር ይምዝአቱ እዚ ክበሃል ከሎ ግና ኣደንዛዚ ነገሩን ኣቡ ብዕሊ ስለ ዝሽየጥ እዩ እዚ ፍጻመ ዘመናዊ ጊላነት ከም ናይ ቀደም ዳርጋ ዘይፍለዩ እቲ ቀደም ኣፍሪቃን ከም ከልቢ ብከቢድ ሰንሰለት ኣሲሮም ኣብ መርከብ ጃልባ ኣብ ርእሲ ከም ዕንፀይቲ ተጸፍጺፎም ፈቐዶ ኣሜሪካ ናይ እንዳማቶም ጡጥ ክዓሪዱ ካልእ ከፍርዩ ከም ንብረት ይልወጡ ይሽየጡ ነይሮም እሞሃ ቅንጣማል ዘይረኽብሉ ወደ ኣምሳያ ጽቡቕ ስሮም ይጽረፉ ይዋረዱ መግቢ ይክልኡ ጥራሕ እግሮም ይኸዱ በዘይ ዕረፍቲ ነዊሕ ሰዓታት ይሰርሑም ትሕቲ ኩሉ ነገር ይረአዩ ብጸርፊ ዘለፋን ይዋረዱ ብጽፍኢት ይህረሙ ብግፍዒ ይቅተሉ ይእመፁ ወረ ከም ምርኢት ከይተረፈ ነንሕዶም የናቆቶም ነይሮም ምስ በለት ሰላም ደጊም ወይ ኣነ ሓፍተይ እንዳበለት ብሕዙ መንፈስ እንዳጥመተት በሓሳብ ነድሕሪት ተመልሰት ወይ ኣነ ብኻብቲ ገጠር ኣደይ ተሪፈ ጠቢሮም ጠባቢሮም ካብታ ቃሲነ ዝሓደረላ ዘመሓረላ ኣደይ ኣውፂኦም ነዚ ከርእኒ እንዳበለት ምስ ነብሳ እንዳዕለለት ከላ ደጊማ ዝብል ድምፂ ስለ ዘስምዐት ናብ ዓድ ኣብ ብዘይ ልባ ኣበለት